ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሃገራዊት ጋንታ ኩዕሶ እግሪ ኤርትራ ናይ ትሕቲ 20 ዓመት ብቕድሚ ትማሊ ኣብ ዘካየደቶ ናይ መኽፈቲ ሴካፋ ትሕቲ 20 ዓመት ምስ የእንጋዲት ሃገር ኡጋንዳ ነጥቢ ተማቒላ። እዚ ሃገራዊት ጋንታ ኩዕሶ እግሪ ኤርትራ እትሳትፎ ዘላ ናይ ትሕቲ 20 ዓመት ሴካፋ ኣፍሪቃ ብቐዳሚኡ ኣብ ከተማ ጉሉ ዝርከብ ስታድዩም ፒስ መጋረጃ ቀንጢጡ። ኣብቲ ናይ መኽፈቲ መዓልቲ ድማ ሃገራዊት ጋንታ ኤርትራ ምስ የእንጋዲት ኡጋንዳ ንጸወታ ኣካይዳ። ኣብዚ ብሓፈሻ ብኣለም ሰገድ ኤፍሬም እትእለ ሃገራዊት ጋንታ ኤርትራ ዝነኣድ ጸወታ ዘንጸባረቐትሉ ግጥም ኡጋንዳ ካብ ኣይቫን ቦጌረ ብዝረኸበታ ሸቶ መሪሕነት ናይቲ ግጥም ሒዛ ንዕረፍቲ ወጽየን። ድሕሪ ዕረፍቲ ኤርትራ ንዝተመዝገበታ ሸቶ ንምሕዋይ ጻዕርታታ ዛይዳ ከም መሰረት ናይዚ ድማ ኣብ መበል 57 ደቂቕ ካብ መዋእል ተስፋይ ብዘመዝገበላ ሸቶ 1-1 ነጥቢ ክትመቐል ክኢላ። ኣብ ካልእ ኣካል ናይዚ ግጥማት ሱዳን ድማ ንጅቡቲ 4-0 ሰኒፋታ። ሎሚ ሶኒ ኤርትራ ኣብ ሰዓታት ድሕሪ ቀትሪ ካልኣይ ናይ ምድብ ጸወታኣ ምስ ሱዳን ከተሰላስል እያ። ንኣስታት ክልተ ኣዋርሕ ዝካየድ ስፖርታውን ባህላውን ቅንያት ሓይልታት ምክልኻል ኤርትራ እዚ ምዕራብ ዝሓለፈ ቀዳም ኣብ ከተማ ባረንቱ ብምዕሩግ ኣገባብ ፈሊሙ። እቲ ብኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይ፣ ኣመሓዳሪ ዞባ ጋሽ ባርካ ኣቶ ኣብርሃ ጋርዛን ሓላፊ መኮን ሓበሬታን ጉስጓስን ሚኒስትሪ ምክልኻል ኮሎኔል ሰለሙን ስዩምን ዝተኸፍተ ቅንያት፣ ጉጅለ ባህሊ እዚ ምዕራብ ዘቕረበቶ ስነ ጥበባዊ መሰናድኦታትን ኣብ መንጎ ጋንታታት ዱታን ገልዓሎን ዝተኻየደ ውድድር ኩዕሶ እግሪ ኣካል ናይቲ መዓልቲ እዩ ነይሩ። ነቲ ዝካየድ ስፖርታውን ባህላውን ቅንያት ኣመልኪቱ ኣብ እዚ ምዕራብ ሓላፊ ስታፍ ሓበሬታን ጎስጓስን ተለንተ ዳንኤል ዮሴፍ ኣብ ዝሃቦ መግለጺ፣ ኣብቲ እዚ ብፍላይ ስፖርታዊ ውድድራት ወዲቡ ክካየድ ምጽንሑ፣ እዚ ናይ ሎሚ ድማ ንመበል ሻምናይ ግዜኡ ይቃናዕ ከም ዘሎ ኣብሪሁ። ተለንተ ዳንኤል ወሲኹ፣ ኣብ ስፖርታዊ ውድድራት ካብ ኩለን ኣሃዱታት እዚ ምዕራብ ዝተዋጽኡ 15 ጋንታት ኣብ ኩዕሶ እግሪ፣ መርበብ፣ ኣትለቲክስ፣ ጨመተ ተኹስን ዘተኮረ ውድድራት ከም ዘካየዳ ጠቒሱ። ኣብ መወዳእታ ተለንተ ዳንኤል ተወዳደርቲ ብስፖርታውን ባህላውን ዲሲፕሊን ተመሪሖም ንተዓዘብቲ ዘዕግብ ንጥፈታት ከንጸባርቑ ድማ ትጽቢቱ ልዑል ምዃኑ ገሊጹ። ኣብቲ ናይ መኽፈቲ ኣጋጣሚ ግጥማት ኩዕሶ እግሪ ደቂ ተባዕትዮ ዘካየዳ ክፍልታት ግንባር ዝወከለት ጋንታ ዱታ ኣብ ልዕሊ መጋጥምታ ጋንታ ገልዓሎ ናይ ክፍለ ሰራዊት 35 ብጸቢብ 2-1 ኣብ ፋልማይ ጸወታኣ ረቲዓታ እያ። ክቡራት ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።